ሰላም ክቡራት ተኸታተልቲ ህድሞና ኤክስትራ። ኣብዚ እዋን ኣብ ብዙሓት ሃገራት ብዙሕ ኣገራሚ ነገራትን ከምኡ ድማ ቅድሚ ሕጂ ተበጺሑ ዘይፈልጥ ክብረ ወሰናት ክስበር ዳርጋ ንቡር ተርእዮ ኮይኑ እዩ ዘሎ። ገለ ክብረ ወሰናት ድማ ምስ ኩዕሶ እግርን ከምኡ እውን ምስ ካልእ ዝተፈላለየ ስፖርታዊ ፍጻሜታት ዝተሓሓዝ ኮይኑ፣ ኩሉ ኸኣ ክሳብ ሕጂ ተሰኒዱ እዩ ዝርከብ። ንሕጂ ድማ ኣብ ዝሓለፈ ቀረባ መዓልታት ዘጋጠመ ንዓለም ብዘዛረበ መልክዕ ሓድሽ ክብረ ወሰን ዝሰበረ ታሪኻዊ ጫማ ንርአ። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ ክትኮኑ ብኽብሪ ንዕድም። እዚ ሕጂ እንዛረበሉ ጫማ በታ ብ1964 ብክልተ ውልቀ ሰባት ዝተመስረተት ኩባንያ ናይክ ዝተሰርሐ ጫማ እዩ። እዚ ጫማ ኸኣ በቲ ሽዑ ካብቶም መስረታ ዝነበረ ቢል ቦወርማን ብዝተባህለ ሰብኣይ ብዘይ ዝኾነ ሓገዝ ናይ ማሽን ብኢዱ ይሰርሓሉ ኣብ ዝነበረ ግዜ እዩ ተሰሪሑ። ኣብቲ ግዜ እቲ ኸኣ ነተን ጫማ ነቲ ብ1972 ዝካየድ ዝነበረ መዳለዊ ኦሎምፒክ ንክኸውን ነቶም ናይ ሽዑ ስፖርተኛታት ካብ ዝተሰርሐ ሓደ እዩ። ኣብዚ ግዜ እዚ ኸኣ ኣብ ኣሜሪካዊት ከተማ ኒውዮርክ ኣብ ዝተገብረ ጨረታ ሓደ ካናዳዊ ዜግነት ዘለዎ ታሪኻዊ ጫማታትን መካይንን ኣብ ምእካብ ዝነጥፍ ሚለስ ናዳል ዝተባህለ በዓል ጸጋ እዩ ገዚእዎ ዘሎ። በቲ ሕጂ ኣብ ኩለን ማዕከናት ዜና ተዘርጊሑ ዘሎ ድማ እቲ ጫማ ኣብቲ ጨረታ እዚ ካናዳዊ በዓል ጸጋ ብ437,500 ዶላር ዝኸውን ከባቢ ፍርቂ ሚልዮን ብዝበጽሕ ዋጋ እዩ ምስቲ ቅድሚ ሕጂ ብከባቢ 890,000 ዶላር ገዚእዎ ዝነበረ 99 ዝበጽሕ ካልእ ጫማታት ወሲኽዎ እዩ ዘሎ። ቅድሚ ሕጂ ኣብ መዝገብ ክብረ ወሰን ዓለም ብዝኸበረ ጫማ ተባሂሉ ተመዝጊቡ ዝፈልጥ እንድሕር ኣሎ ኸኣ እቲ ኣብ 2017 ብ190,000 ዶላር ኣብ ካሊፎርኒያ ዝተዓደገ ጫማ ኮይኑ፣ ንሱ ድማ ብ1984 ኣብ ዝነበረ ፍጻመ ባስኬትቦል ብህቡብ ተጻዋታይ ማይክል ጆርዳን እዩ ተመሊሱ ነይሩ። በዚ ኸኣ እዚ ጫማ ወርሒ ብዝብል ሽም ዝፍለጥ ሕጂ ተሸይጡ ዘሎ ክቡር ዝዋግኡ ጫማ ነቲ ክብረ ወሰን ክሰብር እንከሎ፣ ብሕጂ እውን ኣብ መጻኢ ምስ ምንዋሕ ግዜ ካብዚ ንላዕሊ ክሽየጥ ተኽእሎታት ከም ዘሎ እዩ ተዘሪቡ። ነዚ ኣመልኪቱ ኸኣ እቲ ነዛ ጫማ ዓዲጉ ዘሎ በዓል ጸጋ፣ እዛ ሕጂ ገዚአያ ዘለኹ ጫማ ኣብቲ ኣብ ከተማ ቶሮንቶ ካናዳ ዝርከብ ቤተ መዘክረይ ምስተን ካልኦት 99 ክቡራት ጫማታት ንምርኢት ከቕርበን መደብ ኣለኒ ክብል እዩ ተዛሪቡ ዘሎ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።